ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ኣለኹም? ሰላም ክትህልዉ በዓል ሙሉእ ተስፋ እየ። ሓውኹም ሲሞን እየ ምሳኹም ዘለኹ ኣብ ዳዕሮ ሓሙሽተ ሜድያ። ሎማዓንቲ ከኣ በቲ ዝሓተትኩምኒ መሰረት መልሲ ናቱ እየ ሒዘልኩም መፅየ ዘለኹ። ሕጂ እንታይ ኢኹም ሓቲትኩምኒ? በዚ ናይ ኢድ ፍሬኖ ሲ ደው ክነብላ ንኽእል ዲና ማኪና፣ ዋላስ በዚ ፍሬኖ ጥራይ ኢና ደው ክነብላ ገለ ኢልኩምኒ ነይርኩም። ትሪእዎ ኣለኹም እዚ በዚ ዘሎ። እዚኣ ከምቲ ቀዲመ ዝሓበርኩኹም እዚኣ ፍሪስዮኖ እያ፣ እዛ ማእከለይቲ ፍሬኖ እያ፣ እዚኣ ከዓኒ ነዳዲ እያ ማለት እዩ። ጋዝ እያ እዚኣ ከዓ በዚ ዘላ ማለት እዩ። እያ ነዳዲ። ሕጂ እዚኣ ከዓኒ ማርሽ እያ ትሪእዋ ዘለኹም። እዚኣ ከዓ ናይ ኢድ ፍሬኖ ማለት እዩ። ሕጂ ኩሉ ግዜ መፍትሕ ኣብዚኣ ንእትዋ፣ ኣብዚኣ መፍትሕ እቲና ማኪና ክነተስኣ ከለና፣ እዚ ፎሎ ክኸውን ኣለዎ። እዚ ማርሽ ትሪእዎ ኣለኹም። ከምዚ ኣብ ሓደ ወይ ኣብ ገለ ክኣቱ የብሉን። ኖርማል ከምዚ ፎሎ ክኸውን ኣለዎ። እዚኣ ከዓኒ ከምዚ ኢላ ክትሕዝ ኣለዋ። ብድሕሪ እዚ ሞቶር ከምዚኣ ጌርና ምስ ተሳእና፣ እግርና ኩሉ ግዜ ነዚኣ ፍሪስዮኖ ከምዚኣ ጌራ ክትጸቕጥ ኣለዋ። ትሪእዋ ኣለኹም። እዚኣ ጸጋመይቲ እግርና ከምዚኣ ጌራ ነዚኣ ፍሪስዮኖ ትጸቅጥ። እዚኣ የማናይቲ እግርና ከዓኒ ኣብ ፍሬኖን ኣብ ነዳድን ከምዚ ትብል ማለት እዩ። ኣብ ዝሓለፈ ሓቢረኩም ነይረ ኩሉ ከምዚኣ ትኸውን ማለት እዩ። እዚኣ ከምዚኣ ምስ ገበርና ናብ ማርሽ ንመጽእ። ማርሺ ከምዚኣ ጌርና ኣብ ሓደ ነእትዋ። ማርሺ ብሓደ እቲና ሽዑ ነዚኣ ናይ ኢድ ፍሬኖ ከምዚኣ ጌርና ነውርዳ ማለት እዩ። ከምዚኣ ምስ ገበርና ማኪና ክትከይድ እያ ማለት እዩ። ትሪእዋ ኣለኹም። ሕጂ ማኪና ትኸይድ ኣላ ማለት እዩ። ሕጂ ደው ከብላ እንተኾይነ ፍሬኖ ሒዘ በዚኣ ናይ ታሕቲ ፍሬኖ፣ በዚኣ ትሪእዋ ዘለኹም ፍሬኖ እዚኣ፣ በዚኣ ገይረ ደው ኣቢለያ ማለት እዩ። በዚኣ ገይረ ሒዘ ደው ኣቢለያ ኣለኹ። እቲኣ ፍሪስዮኖ ግን ኣይሰደድኩዋን። ኣብ ቀዳማይ ማርሽ ስለ ዘሎ እዚ ንሳ ኩሉ ግዜ ክትሕዛ ኣለካ። ንሳ እንተሰዲድካያ ሞተር ክጠፍኣካ እዩ ማለት እዩ። ሕጂ ደው ከብላ እንተደልየ ሙሉእ ብሙሉእ ነዚኣ ማርሺ ካብ ሓደ ከምዚኣ ገይረ ኣብ ፎሎ ግብር የብላ። ነዚኣ ናይ ኢድ ፍሬኖ ከዓኒ ከምዚኣ ገይረ ደው የብላ። ፍሬኖ ናይ ኢድ ሒዛ ኣላ ማለት እዩ። ሕጂ ነዚ ይፍንዎ። ትሪእዎ ኣለኹም እዚ ፈንየዮ ኣለኹ። ሞተር ተወሊዑ ኣሎ። ሕጂ እዚ ፎሎ እዩ ዘሎ። እዚኣ ከምዚኣ ገይራ ሒዛ ኣላ ማለት እዩ። ኩሉ ግዜ ክነስተውዕለላ ዘለና፣ ደው ክነብላ እንተኾይና እዚኣ ፎሎ ክትከውን ኣለዋ። እዚኣ ከዓ ከምዚኣ ገይራ ክትሕዝ ኣለዋ። ሕጂ ብርቱዕ ፍጥነት ክትከይድ ጸኒሕካ ማኪና ክተዝሕላ እንተደሊኻ ግን እዚኣ ትሪእዋ ዘለኹም እዚኣ ፍሬኖ በዚኣ ጌርካ ትሕዛ፣ በዚኣ ተዝሕላ ማኪና ማለት እዩ። በዚኣ ዝሒልካ ሽዑ ኣብ 10 ኪሎ ሜተር ኣብ ሰዓት ድዩ ገለ ምስ በጽሐት በዚኣ ፍሪስዮኖ ሪእኹም፣ በዚኣ ጽቐጥ ኣቢልካ ነዚኣ ማርሺ ናብ ሓደ ተምጽኦ። በዚ ከምዚ ጌርካ ኣብ ሓደ ኣምጺኻ ማርሺ ትመልሳ ማለት እዩ። ከምዚኣ ጌርካ ናብ ፎሎ ትገብራ፣ ብድሕሪኡ እዚኣ ከዓኒ ከምዚኣ ጌርካ ደው ተብላ ማለት እዩ። ትሪእዋ ኣለኹም። ሕጂ እዚ ፍሬኖ እዚ ሲ ንፍጥነት መዝሓሊ ኢና ንጥቀመሉ ቀንዲ። ደው ክነብላ እንተደሊና ማኪና ከዓኒ ደው ነብለሉ ማለት እዩ። እዚ ፍሬኖ እዚ ንኸምኡ ይጠቕመና፣ እዚ ናይ እግሪ ፍሬኖ። እዛ ናይ ኢድ ፍሬኖ ግን ሕጂ ማኪና ብሓደ ማርሽ ቀስ ኢልና ክንከይድ ጸኒሕና ደው ክነብላ እንተደሊና፣ ደው ምስ በለት ማኪና በዚ ፓርኬሪንግ መግበሪ ማለት እዩ። እዚ ፓርኬሪንግ መግበሪ ማለት እዩ። ማኪና ንኸይትንቀሳቐስ መትሓዚ ማለት እዩ። እዚ ናይ ኢድ ፍሬኖ እዩ። እዚኣ ኸዓ ንኹሉ ግዜ ኣብ ፎሎ ክትከውን ኣለዋ። እዚኣ ከምዚኣ ጌርካ ፎሎ እንተ ጌርካያ ኣብዚ ኣብ ዜሮ፣ በቃ እቲ ትፍንዎ ሞተር ተወሊዑ ኣሎ። እዚ ፈንየዮ ኣለኹ ትሪእዎ ኣለኹም ኩሉ። እዚ በዚ ዘሎ ትሪእዎ ኣለኹም ኩሉ ፈንየዮ ኣለኹ። ሕጂ ሞተር ተወሊዓ ኣላ። በቃ ሕጂ ጽቡቕ ኣላ ማለት እዩ። ብዙሕ ኣሸጊራኩም ማለት፣ ኣብ ዝሓለፈ ኣብ ብዙሕ ቪድዮታት ሰሪሐያ ኣለኹ እዚኣ። ግን ከም ዝረኣኽዋ ኣሸጊራኩም እያ ትመስል። ያ ብትኽክል እቲኣ ናይ ማኪና ክንፈልጣ ዘለና እዚኣ ኣገዳሲት ስለ ዝኾነት፣ ነዚኣ ከምዚኣ ጌርኩም ክትፈልጥዋ ጽብቕቲ እያ ማለት እዩ። እዚኣ ቀላል ኣይኮነትን። ከምዚኣ ማለት እዩ። ሕጂ እዚኣ ሓንቲ ኣገዳሲት ነገር ከርእየኩም እየ። ኣብ ፈተና ኣብ ገለ ትመጽእ እያ ማለት እዩ። ኩሉ ግዜ ongeduide weg ይብልዎ። ሕጂ ማለት ዘይትርእዮ፣ ብቕድመኻ ዘሎስ ክትዕጸፍ ከለኻ ዘይትርእዮ ጽርግያ ማለት እዩ። ሕጂ ብከምዚ ክንኣቱ ከለና፣ ሕጂ በዚ መጽእ ኣለኹ ኣነ፣ ብጎድነይ ሳይክል ገለ ክህሉ ይኽእል እዩ፣ ክርኢ ኣለኒ ማለት እዩ። ቀስ ኢለ ቀሪበ ኣብዚኣ ጎደና፣ በዚ ጎድነይ ሳይክል ከይህሉ ገለ በቲ ቅድመይ ከዓ ትመጽእ ማኪና ከይህሉ ቀስ ኢለ ይኣቱ ማለት እዩ። ዳርጋ ደው ይብል ብቀዳማይ ማርሽ ገይረ። ኩሉ ነጻ ምስ ረኣኽዎ ሽዑ ኣብኣ ከለኹ ይጥወ ማለት እዩ። ከምዚኣ ገይረ። እዚኣ ብጣዕሚ ብጣዕሚ ኣገዳሲት እያ። ማለት ከምዚ ክትርኢ ከለኻ በቲ ቅድመኻ ዘሎ ዘይትሪኦ እንትኾንካ ሽው ኢልካ ኣቲኻ ብቐጥታ ዕጽፍ ኣይትብልን ኢኻ። ማለት በቲ ክውል ጽርግያ ዘሎ ንሱ ጽርግኡ ስለ ዝኾነ ሽው ኢሉ ክሓልፍ፣ ንስኻ ከኣ ሽው ኢልካ እንተኣቲኻዮ ብሓደጋ ትኣቱ ኢኻ ማለት እዩ። እዚኣ ብጣዕሚ ኣገዳሲት እያ። ኣብ ፈተና ከኣ ይጥቀሙላ እዮም። ትሕልፍን ተትርፍን እያ ማለት እዩ። እዚኣ ክነስተውዕለላ ኣለና። ከምዛ ዘርኣኹኹም ጌርኩም ሓዝዋ ማለት እዩ። ኣብዚ ቅድመይ ከኣኒ መገዲ ባቡር ንህለኩም። ኣብ ዝሓለፈ ግዜ ሪኤኩም ነይረ ናይ መገዲ ባቡር፣ ከመይ ጌርካ ተጠንቂቕካ ትሓልፍ ገለ። ሕጂ ግን፣ እንታይ ክርእየኩም፣ ኩሉ ግዜ ኣብ ጥቓ መገዲ ባቡር እንተሃሊኻ 30 ሜትሮ ርሒቕካ ካብቲ ናይ መገዲ ባቡር ፓርኬሪንግ ክትገብር ኣለካ። ማኪናኻ ክትዕሽግ ኣለካ ማለት እዩ። ካብዚ 30 ሜትሮ ርሒቕካ ማኪናኻ ትዕሽጋ። ሕጂ ነጻ እዩ ዘሎ፣ ከም ዝበልኩኹም መገዲ ባቡር ርኢኻ ነጻ ምስ ኮነ ትሓልፍ ማለት እዩ። መገዲ ባቡር ከም ዝረኣኹሞ ዘጠንቅቕ ሊች ኣለዎ። ገሊኡ ከኣኒ ባቡር ክትመጽእ ከላ ዝዕጾ ኣሎ፣ መዕጸዊ ዘለዎ፣ ገሊኡ ከኣኒ ዘይዕጾ ኣሎ ማለት እዩ። ናይ መገዲ ባቡር፣ ከምዚኣ ጌርኩም ትሕዝዋ ማለት እዩ። ሕጂ ባስ ኣላ ኣብዚ ቅድመይ ትርእይዋ ኣለኹም። ኣብ ቅድመይ ዘለዉ ደው ኢሎም ኣለዉ፣ ኣነ ከኣኒ ደው ይብል ማለት እዩ። ሕጂ ንሶም ክብገሱ ከለዉ ይብገስ፣ ቀስ ኢለ ኸይድ ማለት እዩ። ጽርግያ ናይ 30 ገለ ስለ ዝኾነ ማለት እዩ። ናይ 30 ናይ 40 እንተኾይኑ ጽርግያ፣ ባስ ክትሓልፋ ኣይፍቀደካን እዩ ማለት እዩ። ሕጂ እቲ ላይን ከዓ ክትሪኦ ኣለካ። ጻዕዳ ላይን ሙሉእ ዝተሓንጸጸ እንተኾይኑ፣ ብጠቕላላ ክትሓልፍ ኣይፍቀደካን እዩ። ከምዚ ሽራጥ ሽራጥ እንተኾይኑ ግን እታ ማኪና፣ ደው ኢላ እንተሃልያ ተጠንቂቕካ ክትሓልፍ ትኽእል እንተኾንካ ትሓልፍ። እቲ ቀንዲ ተመራጺ ግን፣ ብድሕሪኣ ደው ምባል እዩ፣ ክሳብ ንሳ ትሓልፈልካ ማለት እዩ። እዚ ኣብ ዝሓለፈ ግዜ ገሊጸልኩም ነይረ፣ ከም መወሰኽታ እዩ ቁሩብ ማለት እዩ። ይኸው ኣለኹም፣ እዛ ባስ ከይዳ ኣላ ሕጂ። ኣነ እኸይድ ኣለኹ ቀስ ኢለ ተረጋጊኤ ማለት እዩ። ጽርግያ ናይ 40 እዩ እዚ ሕጂ። ቅድመኻ ዘሎ ፍሬኖ ገለ ክሕዝ ከሎ፣ ንስኻ ከኣኒ ተጠንቂቕካ እግርኻ ናብ ፍሬኖ ቅርብ ተብል ማለት እዩ። ማርሽ ከኣ ንቁሩብ ኣትሕት ተብሎ። ያ፣ ሕጂ ንጸጋም እየ ክዕጸፍ እዚኣ ፍራቻ ገይረ። በዚ፣ የማነይ ብቅድሚት ትመጽእ ከይትህሉ ርእየ፣ ነጻ ምስ ኮነ ቀጥታ ዕጸፍ እዚ ማለት እዩ። ኣብዚ ሓባጥ ጽርግያ ኣሎ፣ እዚ ትሪእዎ ኣለኹም። ኣብዚ ቅድሚት ከኣ ንህለወኩም ትሪእዎ ኣለኹም። እዚ፣ ነቲ ቢነው ዝመጽእ ቀዳምነት ሃቦ ይብለኒ ኣሎ። እታ ቀያሕ፣ ትሪእዋ ኣለኹም በዚ የማን ዘላ፣ እሳ ናተይ እያ ማለት እዩ። ኣነ እየ ንሳ። ሕጂ ነቲ ቢነው ዝመጸ ይሕልፎ፣ ምስ ሓለፈ ትኺለ ይኣቱ ማለት እዩ። ትሪእዎ ኣለኹም፣ እዚ ጽርግያ እዚ ጸቢብ እዩ። ክልተ ማኪና ክሕልፍ ዘይክእል ጽርግያ እዩ ማለት እዩ። ከምዚኣ ጌርካ ተሓላሊኻ ትሓልፋ ማለት እዩ። ኣብዚ ቅድመይ ከኣ ንህለኩም ልክዕ ከምኡ ጽርግያ። እዛ ኣብዛ ቅድመይ ዘላ ከኣ ጸባብ ጽርግያ እያ። ከምዛ ትሪእዋ ዘለኹም እታ ምልክት ትሪእዋ ኣለኹም። ናተይ ቀያሕ ኣላ፣ እቲ ቢነው ዝመጽእ ከኣ ጸላም ኣላ። ሕጂ ነጻ እዩ ዘሎ፣ ትኽ ኢለ ይኣቱ ማለት እዩ። ትኽ ኢለ ኣትየ ይሓልፍ ማለት እዩ። እዛ ጸባብ ጽርግያ እዚኣ እያ፣ ንእሽቶ እያ። ከምዚኣ ጌርና ንሓልፍ ማለት እዩ። ሕጂ በዚ ንየማን እየ ክዕጸፍ። እዚ ኣጠንቃቂ፣ እዚ ብየማንን ብጸጋምን ዝመጽእ ቀዳምነት ሃብ ኣሎ። መጽየ ኣብዚኣ ደው እብል። ነጻ ምስ ረኣኽዎ ኣብኣ ከለኹ ይቕጽል ማለት እዩ። ከምዚኣ እያ ማለት እዩ። ያ፣ ብዘቕረብኩልኩም መደብ፣ ቁሩብ ዓጊብኩም ክትኮኑ፣ ሕቶኹም ተመሊስሃልኩም ክትከውን ተስፋ ይገብር። ኣብ ቀጻሊ ብኻልእ መደብ ክመጽኣኩም እየ። ክሳብ ሽዑ ሰሰናይ ንዓኹም። ቻው ቻው።